ክቡር ህዝቢ ኤርትራ፣ እዚ ናይ ንጋባእ ሓድነት ኣብ ብዙሕነት ፈነወ እዩ። ዕማሙ ወትሩ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ናይ ሎሚ ርእሰ ወግዕና እንኮ መገዲ ናብ ዓወትና ኩሉ ናይ ተቃውሞ ሓይልታት ምግባእ ጥራሕ እዩ ዝብል እዩ። ኣብ ንጋባእ ስለምንታይ እዩ እቲ እንኮ ኣማራፂ ኢልና እንኣምን? ሓደ፣ ዝተፈላለዩ ናፃ ይኹኑ ውድባዊ ኣተሓሳስባታት ስለ ዝጥርንፍ እዩ። እንታይ ማለት እዩ ናፃ ይኹኑ ውድባዊ ኣተሓሳስባታት? ናፃ ሰብ ከም ሰብ ብዛዕባ ሃገሩን ህዝቡን ዝሓስቦን ክሳተፎ ዝደልን ዝኽእልን ኣገባብ ቃልስን ኣለዎ። ብፖለቲካዊ ውድብ ከዓ ዕላማ ብዘለዎ፣ ከዓ ውሱን ዕላማ ከመይ ናብ ስልጣን ክትመፅእ ትኽእል፣ ነዚ ዘሎ ስልጣን ብዝሐሸ ስልጣን ክትትክኦ ምውድዳር ይኸውን ማለት እዩ። ካሊእ እውን ዘይፖለቲካዊ ማሕበራት ክህሉ ይኽእል። ዝተፈላለዩ ማሕበራት፣ ናይ ሞያ ማሕበራት፣ ናይ ደቂ ኣንስትዮ ማሕበራት፣ ህዝባዊ ምንቅስቃሳት ዝኣመሳሰሉ ኣለዉ። ኩሎም እዚኦም ሃገራውያን ኮይኖም ብዓብዪ ጉዳያት እኳ ዝፈላለ ዘይክኸውን ይኽእል እንተኾነ፣ ግን ነናቶም ኣረኣእያታት ክህልዎም ይኽእል ማለት እዩ። ኣብ ጉዳይ ቃልስን ኣብ ጸኒሑ ሃገርና ብኸመይ ትኸይድን ዝብሉ ነጥብታት ማለት እዩ። ስለዝኾነ እቲ ምጥርናፍ ናይ ዝተፈላለዩ ኣተሓሳስባታት ኣብዚ እዋን እዚ ኣገዳሲ ይኸውን። ምጥርናፍ ናይ ዝተፈላለዩ ኣተሓሳስባታት ምጥርናፍ ናይ ቃልሲ እዩ። ምውዳብ ናይቲ ቃልሲ እዩ። ምውዳብ in a sense ኦርጋናይዝ ናይ ምግባሩ። እቲ ምውዳብ ማለት ምስ ፖለቲካ ውድብ ጥራሕ ክረአ የብሉን። ኦርጋናይዝ ናይ ምግባሩ እዩ ማለት እዩ። ካሊእ ህዝብን ሃገርን ኣብ ምድሓን ወሳኒ ተራ ስለ ዝፃወት እዩ። ከመይ ኢሉ እዩ ምግባእ ናይቲ ተቃውሞ ሓይልታት ህዝብን ሃገርን ኣብ ምድሓን ወሳኒ ተራ ክፃወት ዝኽእል? እታ ኤርትራ እትበሃል መሬት ናይቲ ህዝቢ እያ። ቅድሚ ሕጂ ከም ዝተዘራረብናሉን ከም ዝገለፅናዮን ማለት እዩ። እቲ ህዝቢ ዝሰርሓ፣ ዝደኮና፣ ዝነብረላ ሃገር እያ። ማንም ዝሃቦ የለ፣ ማንም ዝሰርሓሉ የለ። ኣብ መግዛእትነታት እናተጋጨወን እናተቐራሰወሉን ዝመፀ ይኹን እምበር፣ ከካብ ቦትኡ ዘሎ ሕብረተሰባት ኤርትራ በቦትኡ እናደኮነ መፂኡ እዩ ኣብ ሓደ ተጠቓሊሉ እቲ ሃገር ኤርትራ ተሰሪሓ ማለት እዩ። ስለዚ እቲ ዝተፈላለየ ኣረኣእያታት ኣብ ምድሓን ሃገር ዝዓበየ ተራ ክፃወት ዝኽእል ኩሉ ምእንቲ ሃገረይ፣ ንቕድም ሃገር፣ ድሒሩ ካሊእ። ምክንያቱ ሃገር ኣብ ዘይብሉ ሃይማኖታዊ ኣረኣእያ ይኹን፣ ወገናዊ ኣረኣእያ ይኹን፣ ኢቭን ስድራ ቤታዊ ይኹን፣ ፖለቲካዊ ዝንባሌታት ይኹን፣ ዝተገልፀ እንተተገልፀ፣ ዝተገብረ እንተተገብረ ረብሓ የብሉ። ንቕድም ሃገር ክብል ክኽእል ኣሎ። ንቕድም ሃገር እንተኢሉ ጥራሕ እዩ ነታ ሃገር ካብ ዘጓንፋ ዘሎ ወይ ዝቀላቐለላ ዘሎ ሓደጋታት ክትድሕን እትኽእል። እቲ ህዝቢ ከዓ ካብዚ ሕጂ ዘለዎ ዓፈና ክወፅእ፣ ኣብ ዓፈና ስለ ዘሎ ልኡላውነት የብሉን ህዝቢ ኤርትራ እኮ። ልኡላውነት ናይ ሓደ ሰብ ወይ ናይ ህዝቢ ክረጋገፅ ዝኽእል ከም ሰብ ክነብር፣ መሰሉ ኤክሰርሳይዝ ክገብር፣ ክዋሳኣሉ ምስ ዝኽእል፣ ካብ ውሽጢ ንደገ ክንቀሳቐስ ክኽእል፣ ኣብ ውሽጢ ሕብረተሰባቱ መን ኢኻ፣ ናበይ ኢኻ፣ መንቀሳቐሲኻ ብዘይብሉ፣ ምዩቕ ብዘይብሉ ክነብረላ ክኽእል ኣይከኣለን። ስለዝኾነ ልኡላውነት የብሉን ህዝቢ ኤርትራ። ልኡላውነት ማለት በቲ ሃገር ተቓሊሳ ነፃ ዝወፀት ጥራሕ ኣይኮነን ዝግለፅ፣ በቲ ሰብ እዩ ዝግለፅ፣ በቲ ህዝቢ እዩ ዝግለፅ። መሰል ዘይብሉ ህዝቢ፣ ክዛረብ ዘይክእል ህዝቢ፣ ከፊኡኒ ክብል ዘይክእል ህዝቢ፣ ሰላማዊ ሰልፊ ብሰላማዊ መገዲ እዚ ጎዲልኒ ኣሎ ይተዓረየለይ ክብል ዘይክእል ህዝቢ፣ ከምኡ ምስ ዝብል ከዓ ገበነኛ ኮይኑ ዝቕጥቀጥን ዝእሰርን ዝጠፍእን ህዝቢ እንድሕር ኮይኑ ልኡላውነት የብሉን ኣብ ልዕሊ ነብሱ። ስለዝኾነ ከዓ ስለዝኾነ ከዓ እታ ሃገር እውን ልኡላዊት እያ ክትብላ ኣሸጋሪ። ኣብ ርእሲኡ ከዓ ናብ ዝደለዩ ዝወስድዋ ጉጅለ ኮይና ኣላ ማለት እዩ። ስለዝኾነ ህዝብን ሃገርን ኣብ ምድሓን ወሳኒ ተራ ዝፃወት ስለዝኾነ እዩ እቲ ምግባእ ናይ ሓይልታት ተቃውሞ ወይ ከዓ ናይ ፍትሒ፣ ደንበ ፍትሒ። ቀፂሉ እንታይ ይኸውን? ኣንፃር ምልኪ ንምቅላስ ሓንጎልን ንዋትን ይውድብ። እንተተጋቢኡ እዚ ኩሉ ተበታቲኑ ዘሎ ኣእምሮ ኣብ ሓደ ይጥርነፍ። በብወገኑ ተዘርጊሑ ክገብሮ ዝኽእል ነገር የለን። ኣብ ሓደ እንተተጠርኒፉ ግን፣ ሓንጎል ኣብ ሓደ እንተተጠርኒፉ፣ then ብኸድምዓሉ ዝኽእል ኣገባባት ይምደብ ማለት እዩ። ብኸዝምዓሉ ዝኽእል ኣገባባት ይምደብ። ናይዚ ሸነኽ እዚ ምሁራት እዚ መደብ ስራሕ እዚ ይሕዙ። ናይዚ ሸነኽ እዚ ምኩራት እዚ ስራሕ እዚ ይሕዙ። ምውዳቡ ይከኣል ማለት እዩ። ንዕኡ ሜይንቴይን ክገብር ዘኽእል ንዋት ኣብ ሓደ ይጥርነፍ። ኣብ ክንዲ 1 ሚልዮን ዝኸውን ህዝቢ ክጥርንፍ ይኽእል ንበል ብውሕዱ። እዚ ንዋት እዩ። እዚ ተጠርኒፉ እቲ በብቦትኡ ነናቱ ብዛዕባ ኤርትራ ዝዛረብ ሚድያ ኣብ ሓደ ክጥርነፍ ይከኣል ማለት እዩ። ኣድማዒ ብዝኾነ መገዲ ገንዘብ ወፂዎ ብዘይ ዕንቅፋት ናብ ሙሉእ ዓለምን ናብ ኤርትራን ክስርጋሕ ዝኽእል ኔትወርኪንግ ሲስተም ክሰርሕ ይኽእል ማለት እዩ። ብሮድካስቲንግ ሲስተም ክሰርሕ ይኽእል ማለት እዩ። ስለዚ እንታይ እዩ እቲ ምግባእ? ነቲ ኣገባብ ቃልሲ መገዱ ሒዙ ክኸይድ ምእንቲ፣ ጭሙት ክኸውን ምእንቲ እንተ ደኣ ተደልዩ፣ ኩሉ ሓንጎልን ንዋትን ኣብ ሓደ ክመፅእ ይግብኦ። ኣብ ሓደ ክመፅእ ይግብኦ ክንብል እንከለና ሓደ ግንባር ክሰርሕ ክኽእል ኣሎ። እዞም ኣብዚኣ ዘለና ምናልባት ንሓደ ሓደ ናይ ኣረኣእያ ፍልልያት ይህልወና ኸውን፣ ግን ካብ ምእንቲ ሃገር ኢልና ሓቢርና ምቅላስ ንድሕሪት ዝመልሰና ኣይኮነን። ከምኡ ከዓ ነተን ኩለን ዝተፈላለያ ምንቅስቃሳት ድየን ውድባት እየን፣ ፕሮሚነንት ፖለቲካል ፊገርስ ድዩ፣ ኣብዛ እዋን እዚኣ ምእንቲ ምድሓን ህዝብን ሃገርን ክብሉ ናይ ግድን ይኸውን። እሞ እቲ ዕማም ናይ ንጋባእ ነዚ ኩሉ ንምግባእ ምእንቲ ክከኣል እዩ ማለት እዩ። ምሁራትን ሰብ ሞያን ኣብ ጉዳይ ሃገሮም ብውዱብ ደረጃ ተራታቶም ክፃወቱ ዕድልን ቦታን ስለ ዝኸፍትን ስለ ዝህብን። ብዙሓት ምሁራት ኣለውና። ብዛዕባ ምሁራት እንተርኢና ኣበየናይ ሃገር ናይ ዓለም እንተጠመትና መዓት ፕሮፌሰርስ ኣለውና፣ መዓት ክኢላታት ብዝተፈላለየ መዳያት ናይ ስራሕ ክኢላታት ኣለውና፣ ፖሊቲሻንስ ኣለውና፣ ኣብ መምራሕ ሃገር ተመሪፆም ኣብ ባይቶታት ናይ ዝተፈላለየ ሃገራት ዝበፅሑ ኣለውና። ብዝተፈላለየ መገዲ ኣፍራይ ዝኾነ ወለዶ፣ ኣፍራይ ዝኾነ ሕብረተሰብ ኣለና ኣብ ዲያስፖራ እዩ ዘሎ። እዚ ኩሉ እዚ በብወገኑ እንተርኢናዮ ግዲኡ ክፃወት ዝደሊ ወለዶ እዩ። እቲ ምኩር ተመክርኡ ናብቲ ሓድሽ ወለዶ ከሕልፈሉ ብዘኽእል መገዲ ምውዳቡ ይከኣል ማለት እዩ። ስለ ዝኾነ ነቲ ምሁርን ሰብ ሞያን ኣብ ዝሓለፈ ገምጋምና ነቐፌታ ቀሪቡ ነይሩ እዩ። ንስኻ እንታይ እዩ ተረኦም ክፃወቱ ስለ ዘይከኣሉ ዝኾነ ካብ ምድቃሱ ተበራቢሩ ኣብ ማስ ሚድያ ዝልፍልፈሉን ብኡ መጠንካ ህዝቢ ዘደናግረሉን ክኸውን ተገዲፉ ኣሎ ዝብል ኣብቲ ገምጋምና ቀሪቡ ነይሩ። ኣብ ከምዚ ዝኣመሰለ ውዱብ ኩነታት ኣብ ሓደ ግንባር ኣብ ዝጥርነፈሉ ግን እንታይ እዩ እቲ ዝፈላልየካ? ማህማ ካነ ዝሩፍ እቲ ዝፈላልየካ እንታይ እዩ ብዘየገድስ ንቕድም ምእንቲ ሃገር ኣብ ዝብል ዕድልን ቦታን ክህቦም ይኽእል። ንህዝቢ እናዳለዉ ንባዕላቶም ከዓ ቦታ ናይ ምርካብ፣ ነዚ ህዝቢ እዚ ናብ ቃልሲ ናይ ምምሃሩን ናይ ምምርሑን ዕድልን ቦታን ይህቦም ማለት እዩ። ብፍላይ እቶም መንእሰያት ከዓ ብከምዚ እናሓለፉ ቦታ ክሕዙ ናይ ምምራሕ ደረጃን ግደን ክህልዎም ስለ ዝደሊ ንጋባእ እቲ ተቃውሞ ሓይሊ ብደረጃ እዚ ኣብ ሓደ ሃገራዊ ግንባር፣ ሰፊሕ ፖለቲካዊ ሃገራዊ ግንባር ክጥርነፍ ኣለዎ ኢሉ ዝቐረበሉ ምኽንያት እዚ እዩ ማለት እዩ። ፅባሕ ህዝቢ ዝመርሓሉ ውደባ ስለ ዘጣጥሕ ሎሚ ምግባእ ናይ ዝተፈላለያ ኣረኣእያታት ወይ ኣወዳድባታት ህዝቢ ተጠርኒፉ ምእንቲ ሃገሩን ህዝቡን ክቃለስ እንከሎ ንስርዓት እዚ ምእላይ ጥራሕ ኣይኮነን። ፅባሕ እቲ ህዝቢ ጉዳዩ ክቆፃፀር ከኽእሎ ክኽእል ምእንቲ እዩ። ብመስርሕ እኳ ክሕለፍ እንተኾነ ስቲል እቲ ህዝቢ እዩ ኣብ ጉዳዩ ክዛተ፣ ኣብ ሃገራዊ ዕርቂ ዝኣቱ እቲ ህዝቢ እዩ። ኣብ ምስራሕ ቅዋም ናይ ሃገሩ ዝኣቱ እቲ ህዝቢ እዩ። ምኽንያቱ በቲ ዝሰርሖ ሕጊ ክምእዘዝ ምእንቲ፣ ንሱ ብዘይሰርሖ ሕጊ ክምእዘዝ ኣይክእልን እዩ፣ ኣንፃር ረብሕኡ ስለ ዝኾነ እቲ ህዝቢ። ስለዚ ምእንቲ ንሱ ብዝሰርሖ ሕጊ ክምእዘዝ ተርኡ ክፃወት፣ እዚ ሕጂ ናይ ሕጂ ምግባእ ናይ ፅባሕ ህዝቢ ጉዳዩ ኣብ ኢዱ ክጭብጥ ምእንቲ ይገብሮ ማለት እዩ። ከምኡ ክገብር እንተ ደኣ ኮይኑ ሃገርና ኣብ ተሃዋሲ ቦታ ኣላ። ተደጋጊሙ ዝዝረብ ኣብ ተሃዋሲ ቦታ ኣላ። ክንደይ ግዜ ሓደ ካብቲ ተሃዋሲ ዝገብራ ሎኬሽን ኣቀማምጣ እዩ። ኣቀማምጣ ልዕሊ ልዕሊ 1200 ኪሎ ሜትር ንውሓት ቀይሕ ባሕሪ ትውንን። ካብ ራስ ቃሳር ክሳብ ራስ ዱሜራ ትብል ነይራ ጀብሃ። እሱ ከዓ ምስ ጅቡትን ብፍላይ ከዓ ምስ የመን ናይ ሓደ ውሑድ ኪሎ ሜትራት ባሕሪ ዓለም ለኻዊ መጓዓዝያ እዩ። ኣብዚ ዓለም ለኻዊ መጓዓዝያ ቅድሚ ሕጂ ቀሪቡ ነይሩ እዩ። ክንደይ ዝኣክል ቢልዮንስ ገንዘብ ብኡ ይሓልፍ። ኤርትራ ካብኡ እንታይ ትኸስብ? እቲ ቀንዲ ግን ኣብቲ ግዜ ዝሑል ውግእ ዝበሃለሉ ዝነበረ ኮልድ ዋር ኣብ መንጎ ሶቪየት ዩኒየን፣ which is Eastern Bloc፣ ኣብ መንጎ ዌስተርን ብሎክ ዝነበረ ምጥምማት፣ መን ተቆፃፀረ ነዚ ነይሩ። ስለ ዝኾነ ንሕና ከመይ ጌርና ኢና ኣድቫንቴጅ ክንወስደሉ ንኽእል? ህዝቢ ኤርትራ ብክረብሓሉ ዝኽእል መገዲ ከመይ ኢሉ እዩ ክስራሕ ዝኽእል? ምእንቲ እዚ ናይ ወፃኢ ሓይልታት ይፈታተኑና። ቀደም ብመግዛእትነት፣ ቀፂሉ ብኤርትራ ከይፈተወትን ከይመደበትን ብክንደይ ሽጣራታት ናብ ኢትዮጵያ ምእታው። ሕጂ ብሰንኪ እዚ ኣብ ውሽጢ ኢትዮጵያ ተወሊዑ ዘሎ ኲናት፣ ብቐሊሉ ክዓርፍ ዘይክእል ኲናት፣ ንሕና ከዓ ናቱ ሰለባ ኮይንና ኣለና። ስርዓት፣ ምልካዊ ስርዓት ኤርትራ፣ ምልካዊ ጉጅለ፣ ስርዓት ኣይብሎን ኣነ፣ ምልካዊ ጉጅለ ኤርትራ ንህዝብና ኣብ ዘይምልከቶ፣ ንደቁ ኣብ ዘይምልከቶ፣ ንዕኡ ከዓ ሃብቱ ኣብ ዘይምልከቶ ብዘጥፍኣሉን ብዝደኸየሉን መገዲ ክሳተፍ ተገይሩ ኣሎ። እዚ ኢድ ምትእትታው ምስ ኢትዮጵያ፣ ኢድ ምትእትታው ምስ ህወሓት፣ ኢድ ምትእትታው ምስ ሱዳን፣ እቲ ናይ ምዕራባውያንን ምብራቃውያንን ከዓ ብዓብዩ ኣትዩና ኣሎ ማለት እዩ። ኣብዚ ወካሊ ኮይኑ ንሃገረይ ክከላኸል እየ ኣለኹ ዝብል ምጥርናፍ፣ ሓያል ምጥርናፍ ይሓትት፣ ምግባእ ይሓትት ናይ ኩሉ እቲ ኣብ ዳያስፖራ ዘሎ ተቃውሞ። ንሱ እንተ ደኣ ተጠርኒፉ፣ እቲ ዝዋጋእ ዘሎ ርእሱ ከልዕል ተስፋ ኣለዎ። ኣይ ሚን፣ ሓቦ ይገብረሉ። እቲ ህዝቢ ከዓ ኣብ ውሽጢ ዘሎ ርእሱ ከልዕል ሓቦ ይሰርሓሉ፣ ይዘርኣሉ ማለት እዩ። ስለ ዝኾነ እቲ ምጥርናፍና ንዓኣቶም ቻለንጅ መግበሪ እዩ። ኣለና ንሕና ወከልታ ኢና ብምባል ክገትእ ከም ዘለዎ ክትገብሮ ትኽእል ማለት እዩ። ካሊእ እውን ናብ ምውዳብ መሰጋገሪ መንግስቲ ስለ ዘሰጋግር፣ እንተ ደኣ እዚ ኩሉ ተመክሮ፣ እዚ ኩሉ ትምህርቲ፣ ምኩራቱ፣ ምሁራቱ፣ ለባማቱ፣ እዞም ናይ ጽባሕ፣ ናይ ሎምን ጽባሕን ሃገር ኣብ ርእሲኦም እትወድቕ ዘላ መንእሰያት ክረብሑላ ምእንቲ ክስራሕ፣ እቲ ምጥርናፍ መሰጋገሪ መንግስቲ ናብ ምስራሕ መደያይቦ ይፈጥር ማለት እዩ። እዚ ኩሉ ተኣኪቡ ናብ መሰጋገሪ መንግስቲ ከብፅሓና ይኽእል ማለት እዩ። ንባዕሉ መሰጋገሪ መንግስቲ ኣይክኸውንን፣ ግን መሰጋገሪ መንግስቲ ናብ ምስራሕ መሳልል መደያይቦ ኮነና። ምክንያቱ ካብኡ ክወፅእ እዩ እቲ ሓንጎል፣ ካብኡ ክወፅእ እዩ እቲ ፖለቲካዊ ብቕዓት፣ ካብኡ ክወፅእ እዩ እቲ ናይ ቁጠባዊ ስራሕን ምሕደራን ብቕዓት፣ ካብኡ ኩሉ እቲ ነቲ ሃገር ከድልያ ዝግብኦ ሜካኒዝም ካብኡ እዩ ክወፅእ ማለት እዩ። ስለዚ ካብኡ እናወፀ ከዓ ናብቲ ምህናፅ መሰጋገሪ መንግስቲ ከብፅሓና ዝኽእል ማለት እዩ። ነቶም ኣብ መጋምገ ዘለዉ ደገፍቲ ምልክን ካልኦትን ይጥርንፍ። ህዝብና ብዝተፈላለየ መገዲ፣ ካብ ዝተፈላለየ ኣረኣእያ ይደግፍ ይኹን ይቃወም ዘሎ ነቲ ስርዓት ከለልዮ ክኽእል ኣሎ። ብሓቂ ስለምንታይ ፀገም፣ ስለምንታይ ካብዚ ክወፅእ ዘይደሊ፣ ካበይ ከ እዩ መፅዩ፣ ናበይ ከ እዩ ዝዕልም ዘሎ ከለልዮ ክኽእል ኣሎ። እንድሕር ኣለልይዎ ክልወጥ እዩ። እንድሕሪ ተለዊጡ ኣብቲ ቃልሲ ክጥርነፍ እዩ። ምስ ኣሕዋት ኣሓቱ ኣብ ዲያስፖራ ናይ ግድን ክቃለስ እዩ። ስለዚ እቲ ምጥርናፍ፣ እቲ ምህናፅ ሓደ ግንባር ወይ ሓደ ሃገራዊ ሓይሊ ናይ ዝተፈላለዩ ኣረኣእያታትን ውደባታትን ነቲ ኣብ መጋምገ ዘሎ ዘይረግአ ደጋፊ የተባብዖ፣ የሳትፎ። እቲ ምስኡ ሞተይ ዝበለ ዝብል ብዝተፈላለየ መገድታት ዝተኣሳሰረ ስለ ዝኸውን ምስ ምውዳቕ ናይቲ ስርዓት እዩ ዝወድቕ። እዚ ንቡር እዩ። ካሊእ ምግባእ ደለይቲ ፍትሒ ምግባእ ህዝቢ ኤርትራ ስለ ዝኾነ እዩ። I think ጠቒሰያ ነይረ መስለኒ፣ ግን ከመይ ኢሉ እዩ ምግባእ ደለይቲ ፍትሒ ምግባእ ህዝቢ ኤርትራ ዝኸውን? ደለይቲ ፍትሒ ክንብል እንከለና ብምሉኡ ህዝቢ ኤርትራ ነዚ ስርዓት እዚ ዝቃወምን ክኣልዮ ከዓ ዝቃለስን ማለት እዩ። ልኡላውነት ሃገሩን ልኡላውነቱን ኣኽቢሩ ዝቃለስ ማለት እዩ። እቲ ክሳዕ ሕጂ ከምቲ ኣቐዲመ ዝጠቐስክዎ ዘይተረድኦ ወይ እውን ዘይዓገበ፣ ነቲ ጉዕዞ ዘየለለዮ ናይ ግድን ኣብዚ ክኣቱ ክድርኾ፣ ከተባብዖን ክድርኾን። እምበኣር እቲ ውሽጢ ዘሎ ህዝቢ ኤርትራ ናይ ግድን እዩ ኣፍ ደገ ክረክብ። ስለ ዝኾነ እቲ ምግባእ ንሎሚ ጥራሕ እውን ዘይኮነ ንዝመጽእ ቀጻሊ መስርሕ እዩ። ስለዚ እቲ ምግባእ ህዝቢ ኤርትራ እዩ ዘብለኒ። ድሕሪ ምልጋስ ምልኪ ዝቕጽል ናይ ህዝቢ ስትራቴጂ ስለ ዝኾነ እዩ። ሎሚ ኣብ ምልጋስ ናይ ስርዓት እዚ ጥራሕ ዝቃለስ ኣይኮነን። ኣብ ምስራሕ እቲ ዝመጽእ ህዝባዊ ስርዓት ክንብሎ እንተኾይንና፣ እቲ ህዝቢ ጉዳዩ ባዕሉ ሰሪሑ ባዕሉ ክቆጻጸሮ ዝኽእል ማለትና እዩ። ስለዝኾነ ቀጻሊ እዩ። ነቲ ዝሰርሖ ስርዓት እውን ክቆጻጸሮ ብዘኽእሎ መገዲ ትካላት ክሰርሕ ክኽእል እዩ። ስለዚ እቲ ናይ ሎሚ ምግባእ ናይ ፅባሕ ህዝባዊ ስትራቴጂ እዩ ዘብለኒ ዘሎ። ከምኡ እንድሕር ኮይኑ ዘይምእዙዝነት ህዝብና የቀላጥፍ ማለት እዩ። ንመን እዩ ክምእዘዝ እሞ? መሪፁ ኣየምፅኦን እዚ ስርዓት እዚ፣ ብግዝያውነት ንዘለኣለም ዝነብር ዘሎ እዩ። ምርጫ ዝበሃል የለን እውን ኢሉና እዩ። ኩሉ ኣቕጣጫ ኣከያይድኡ ዋላ ኣብ ከባቢኡ ከማን ከምኡ ዝኣመሰሉ ምልክታት ኣብ ምስራሕ ዝኸይድ ዘሎ እዩ። ኣብይ ወዲ ኢሳያስ እዩ ዝመስል ዘሎ ብኩሉ ዝወስዶ ዘሎ ስጉምትታት። ምድጋሙ ስለ ዘየድልየኒ ትከታተልዎ ስለ ዘለኹም ማለት እዩ። ኣብ ውሽጢ እቲ ጋዜጠኛታት መንግስቲ ዝሃበኩም እንተዘይኮይኑ ካሊእ ሓበሬታ ከይትህቡ ዓፊኖም። ካሊእ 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 ካሊእ። ስለዚ እዚ እዩ ኣብ ሶማልያ ዝረአ ዘሎ፣ ከምኡ እዩ። ከባቢና ንዕኡ ብዘንፀባርቕ መገዲ እቲ ኢዱ እናእተወ ዘሕብሮ ዘሎ ማለት እዩ። ስለዚ ህዝብና ብደረጃ እዚ እናዓበየ እንድሕር ከይዱ፣ እቲ ተቃውሞ እናተወደበ እንድሕር ከይዱ፣ ዘይምእዙዝነት፣ ዝሰርሖ ሕጊ ስለ ዘይብሉ፣ ዘፅደቆ ሃገራዊ ኮንስቲቱሽን ስለ ዘይብሉ፣ ንመን ክምእዘዝ ክነብር? ብበትርን ብኣፈሙዝን ተዓፊኑ ምንባር ይኣኽለኒ ኣብ ዝብል ደረጃ የለዓዕሎን የብፅሖን። ብተወሳኺ እቲ ምግባእ እቲ ሓደ ሃገራዊ ፖለቲካዊ ግንባር ምስራሕ ኣብ ዓለም ሓያል ፀቕጢ ብምሕዳር ኣቕልቦ ስለ ዝረክብ እዩ። ምስታ ቀዲመ ዝጠቐስኳ ዝተተሓሓዘት እያ። ዲፕሎማስያዊ ሓይሊ ይኸውን፣ ከስምዕ ይኽእል። እቲ ናብ ህዝብናን ንዓለምን ብሜድያን ብኣወዳድባን ጥራሕ ዘይኮነ፣ ንዩሮፕያን ዩኒየን ይኹን ንኣሜሪካ ይኹን ንምዕራብ ምብራቕ ዝመፁ ይኹን፣ ኦፍኮርስ መምስ ረብሓታቶም እዮም ዝመፁ። ረብሓታቶም ዝዕወተሉ መገዲ እዮም ክቐርቡኻ ዝደልዩ። ግን ንሕና ብእንረብሓሉ፣ ህዝቢ ኤርትራ ብዝረብሓሉ መገዲ ምእንቲ ክስራዕ እዚ ምስራሕ ሰፊሕ ግንባር እዚ ኣዝዩ ኣገዳሲ ይኸውን። ኣብቲ ፀወታ ክህሉ ክኽእል ምእንቲ ንዓና ሓሊፍኩም እትፃወትሉ ኩዕሶ ሜዳ የብልኩም ናብ ኤርትራ ክብል ክኽእል ምእንቲ እዩ ማለት እዩ። ስለዚ ብፀረ ድሌት ህዝቢ ኤርትራ ብክለዓል ዝኽእል ኢድ ኣእታውነት ክሓፅር ስለ ዝኽእል እዩ ማለት እዩ። ንህዝቢ ኤርትራ ዘይረብሓሉ ፀረ ህዝቢ ኤርትራ ዝኾነ ኢድ ኣእታውነት በዝን በትን ይረአ ኣሎ። እቲ ኣውራ ከዓ እቲ መበገሲ ኮይኑና ዘሎ እቲ ጉጅለ ምልኪ እዩ። ነዚ ክሓፅር ይኽእል፣ ክገትእ ይኽእል ማለት እዩ። ነዚ ካብ መጠኑ ንላዕሊ ኣብ ወተሃደርነት ተነቂቱ ዕዮ ህዝቡ ዘይኮነ ዕዮ መላኺ ዝሰርሕ ዘሎ መንእሰይ ከለዓዕል ስለ ዝኽእል፣ እዚ ቀሊል ሓይሊ ኣይኮነን እቲ ተጋቢኡ ሓደ ግንባር ዝሰርሕ። ስለ ዝኾነ ንህዝቢ የለዓዕል ኢልና ዘይምእዝዝነት የለዓዕል ኢልና፣ ንደቁ ነቶም ኣብ ዘይምልከቶምን ኣብ ዘይቦትኦምን ልኡኻት ናይዚ ጉጅለ እዚ ብምዃን ህይወቶም ዝኸፍሉ ዘለዉ፣ ገበን እውን ዝፍጽሙ ዘለዉ ከለዓዕል ዓብዪ ዕድል ይኸፍት። ነዚ ኣብ ፈቐዶ ወጻኢ ሃገራት ተበታቲኑን ዝበታተንን ዘሎ መንእሰይ ልዑል ተስፋ ቃልሲ ብምሃብ ክሳተፍ ስለ ዘተኣማምኖ እዩ። ብዙሓት እንታይ እዮም ዝብሉ? ንስኻትኩምስ እንታይ ዶ ጌርኩም ኢኹም ዝኹሉ ዓመታት ንቃለስ ኣለና እናበልኩም? ነንሕድሕድኩም እኳ ሓቢርኩም ክትቃለሱ ዘይከኣልኩም። ብሓደ ወገን ሓቆም እዮም። ስለምንታይ? እዚ ስርዓት፣ እዚ ጉጅለ እዚ ካብ ዝመጽእ ኣትሒዙ እቲ ተቃውሞ ምስ ቀጸለ እዩ። ክሳብ ሕጂ ግን ሓቢሩ ሓደ ግንባር ብምስራሕ ንቕድም ሃገር፣ ከምቲ ወለድና ዝብሎ፣ እንተ ክንብርኩት እንተ ዘይክንብርኩት ኣብ ማይ ንብጻሕ ኢሎም። ቅድሚኡ ስለ ዝተቋየቑ ማለት እዩ። ኣብ መገዲ እንተ ክንብርኩት እንተ ዘይክንብርኩት ኣብ ማይ ንብጻሕ። ሕጂ ድማ ብዛዕባ ዝኾነ ይኹን ነገር ክንዛረብ፣ ብዛዕባ ስልጣን ክንዛረብ፣ ብዛዕባ ኣይዲዮሎጂ ክንዛረብ፣ ብዛዕባ ዝኾነ ጉዳይ ክንዛረብ፣ ንሃገርን ምሕደራን ብዝምልከት ንቕድምቲ ሃገር ንሓዝ ስለ ዘይበለ እቲ ተቃውሞ ሓቃቶም እዮም። ከመይ ኢሉ ደኣ እሞ ካብ ተጸባይነትን ነቓፍነትን ወጺኡ ናብ ንጡፍ ተሳታፍነት ክሓልፍ ዝኽእል እዚ መንእሰይ እዚ? እቲ ዝሕተት ዘሎ ሕጂ ንሱ እዩ። እንድሕር ሃገርካ ክትቅበል ኣለካ፣ ከተመሓድር ክትክእል ኣለካ ይበሃል ኣልዩ ኮይኑ፣ ከመይ ኢሉ ክሓልፍ ዝኽእል? ከመይ ጌርና ኢና እሞ ነሳትፎ? ሕጂ ኣብ ክንዲ ንስኻትኩምስ እንታይ ዶ ጌርኩም ኢኹም ምባል፣ ናብ ኣነ ኸ እንታይ ይገብር ኣለኹ? ብኸመይ ክልወጥ ይከኣል? ግደይ እንታይ እዩ? እቶም ግዲኦም ዝሰርሑስ ግዲኦም ሰሪሖም ሃገር ነፃ ኣውፂኦም። ገና ሕጂ እውን ምእንታና ይቃለሱ ኣለዉ። ኣብ ክንዲ እንታይ ዶ ጌርኩም ኢኹም ዝብል፣ እሞ ኣነ ኸ እንታይ ገይረ እየ እሞ ከምኡ ክብል? ነፍሲ ወከፍ ኤርትራዊ ገግዲኡ ምስ ኣበርከተ እዩ እንታይ ጌርካ ወይ ከዓ ስለምንታይ እዚ ጌርካ ክብል ዝኽእል። ናብ ዝብል ክቕየሩ ዝኽእሉ ብኸመይ እዩ? ክሳተፉ ክኽእሉ ኣለዎም። ብኻሊእ ወገን እንካ ተባሂሉ ዝወሃብ ነገር ከ ኣይኮነን እቲ ቃልሲ። ኣብኡ ኣቲኻ ክትምንዝዖ ዘለካ እዩ። ኣብኡ ኣቲኻ ክትዋግኣሉ ዘለካ እዩ። ኣብኡ ኣቲኻ ኣይኮነን እዚ እዩ በዚ ይኸይድ ዘሎ ኢልካ ተዋጊእካ ኣብ ሓደ ዝሕለብ ነጥቢ ብምብጻሕ ተሳታፍነትካ ብምርግጋጽ ኢኻ ክትምንዝዖ ትኽእል፣ ክትወስዶ ትኽእል። ከምኡ ዘየፍቅድ ውደባ እንድሕር ኣልዩ ኮይኑ ብዓንዳ ርእሱ ናብ ስልጣን ክመጽእ ኢልካ ምጽባይ እውን ኣይከኣልን እዩ። ኣብ መስርሕ ክወድቕ ዘለዎ እዩ። ምኽንያቱ እቲ ቃልሲ ንስለቲ ሓድሽ ወለዶን ንስለ ህዝቢ ኤርትራን ንልኡላውነት ሃገርን ስለ ዝኾነ፣ እንተ ደኣ ነዚ ከሳትፍ ዘይክእል ኮይኑ፣ ከም ተወዳዳሪኡ እንድሕር ዝሪኦ ኮይኑ፣ ነቲ ወለዶ ኣብቲ ቃልሲ ክህልዎን ኣይበቅዕን እዩ። ስለዚ እንታይ ይኸውን? ኣብ ምስራሕ እቲ ሰፊሕ ግንባር ናይ ደላይ ፍትሒ ዘልሓጥሓጥ ኢሉ ይወድቕ። ተቐባሊ እናሰኣነ ይወድቕ። እቲ ኣብዚ ክቃለስ ዕጡቕ፣ equipped ዝኾነ እናሓየለ፣ እቲ ግንባር እናበርትዐ፣ ኣብ ህዝባዊ ተሳትፎኡ ተመርኲሱ ክሰርሕ ይኽእል ማለት እዩ። ስለ ዝኾነ እንታይ እቲ ሕጂ እውን እታ እንኮ ምርጫ ናይ ዓወትና፣ ዓወት ህዝቢ ኤርትራ ምግባእ እዩ ዘብለና ዘሎ። እዚ ኩሉ ከረጋግፅ ስለ ዝኽእል እዩ ኣብቲ እኩብ ቃልሲ። እሞ እንታይ ክገብር፣ ናባኻትኩም ገድፎ። ኣብዚ ክለዓሉ ዝኽእሉ ሕቶታት ብሕፅር ብሕፅር ዝበለ እናመለስናዮምን እናተመያየጥናዮምን ክንከይድ በሃላይ። ተወሳኺ ርእይቶታት፣ ክንፈ? ሃየ፣ ጽቡቕ ክትህበና ጸኒሕካ። ምግባእ ብሽሙ ንባዕሉ ሓደ ፈራዳይ ወይ ድማ እቶም ንዕኡ ዝሕግዙ ተጋባኢ ዘይብሎም እንድሕር ኮይኖም ዋላ ሓንቲ ክገብሩ ይክእሉን እዮም። ምክንያቱ ኩሉ ነገር ምግባእ የድልዮ። እቲ ምግባእ ክበሃል ከሎ ኩሉ ተኣኪቡ ገሊኡ ዝሰምዕ፣ ገሊኡ ከዓ ርእይቶ ዝህብ፣ ገሊኡ ዝቃወም እንድሕር ዘይብሉ እቲ ባይቶ ጽቡቕ እውን ኣይከይድን እዩ። ስለ ዝኾነ ኩሉ ግዜ ምግባእ ዝበሃል እቲ ናይ ኣቦታትና ሽም ሂብካ ንኸምኡ ዘምጻእካዮ ብጣዕሚ ጽቡቕ ነገር እዩ። ምግባእ እንድሕር ዘየለ፣ ተጋባኣይ እንድሕር ዘየለ፣ ፍርዲ የለን። ስለ ዝኾነ ጽቡቕ ኢኻ ክትበልና ጸኒሕካ፣ ቅቡል እዩ እቲ ክትብሎ ጸናሕካ ይብል ብወገነይ። ኦኬ። ሳባ? ኦኬ። ኣነ፣ ኦኬ። እዚ ባይቶ ንጋባእ፣ ንጋባእ ካብ ዝብልሲ፣ ዋእ፣ ነዊሕ ግዜ ኮይንዎ እዩ። ሕጂ እንታይ እዩ ጎዲልዎ ዝብል ዘለኹ ኣነ፣ እቲ ሽግር ሲ ከም ሕቶ፣ እዚ እዩ እቲ ሽግር ዝብል፣ ነቲ ሽግር ኣብቲ ባይቶ ኣይወድቕን ኣሎ። ከምዚ ክንፈ ክብሎ ዝጸንሐ፣ ተጋባኣይ ምስ ተኣከበ፣ ለሰይ ብዛዕባ ሓንቲ ዓዲ ይእከቡ፣ እቶም ዓዲ፣ ሽግር ናይቲ ዓዲ ኣሎ። ምስ ተኣከቡ፣ እቲ ሽግር እዩ ኣብቲ ባይቶ ዝወርድ። ምስ ወረደ፣ ካበይ መጺኡ፣ በየን ተላዒሉ፣ ከመይ ተገበርና ጠጠው ነብሎ፣ ወይ ነቲ ሽግር ዘምጸአ ሰብ ተልዩኸ ብኸመይ ኣብ ቦትኡ እቲና ንፈትሖ? ብመቕጻዕቲ ድዩ? ብትምህርቲ ድዩ? ተጋቢኦም ነታ ሽግር ፈቲሖም ይቕጽሉ ማለት እዩ። ሕጂ ሓንቲ ከምጽኣልኩም እየ። ኣብዚ ናይ ሕጂ ቀረባ ግዜ ትግበር ዘላ ማለት እዩ። ንሕና ኤርትራውያን ኢሳያስ ተላዒሉ፣ ኢትዮጵያን ኤርትራን ነንበይነን እየን ዝብል ኢሉ፣ ኣብይ ተሲኡ እንካፈላለን እንደመር ኢሉና፣ ይኣክል ኢልናዮም። ኣይትበሉና ከምኡ ኢና ንብል ነርና፣ ይኣክል ክንብል ከለና። ይኣክል ዘረባ እዚ ምሽ ኢልና። ሕጂ ነቲ ይኣክል ዝበሃል ዘረባ ክንእክቦ ፈቲና፣ ባይቶ ክንገብረሉ ፈቲና። ነቲ ባይቶና፣ ነቲ ዘረባና ተፈንጢሑ ርኢኩሞ ማለት እዩ። እቲ ባይቶና ተፈንጢሑ ክፍንጣሕ እንከሎ፣ ነቲ ዝፍንጥሖ ነጥብታት በብወገኑ መፅዩ ነይሩ እዩ። ክስቶ ኣትወና ኣሎ። ኦኬ፣ ሕጂ እዚ ኣብታ ባይቶ እንታይ ማለት እያ? ነቲ ዝፅይቕ ጠጠው በል ዝብል ማለት እዩ። ሕጂ ነቶም ዝፅይቑ ጠጠው ስለ ዘየበልናያ፣ ተኾይና ኢና ጠጠው ዘየበልናያ፣ ኣብ ሓደ ሓሳብ ስለ ዘይመፃና፣ እቲ ባይቶ ብሓደ ስለ ዘይተጠርነፈ፣ እቲ ዝፅይቕ ስዒሩና ናብታ ዝደልዮ ትግራይ እዩ ዝብል ተወሲዱ ማለት እዩ። ሕጂ ረእይዎ። እዳ ትግራይ ትብል ካባኣ እያ መፅያ፣ ፈቲኹም ፀሊእኩም። ክንደይ ሰብ ግን ተዛሪቡ እዩ። ይኣትዉና ኣለዉ፣ ንፍንጣሕ ኣለና ኢሉ እዩ። ሕጂ ኸ እዛ ትግራይ ትብል ከ ንመን ፈንጢሓ? ነቲ ቀንዲ ተቃዋማይ ፈንጢሓቶ። ብዘይ ኦኬ ጊቭ ኣፕ ገይሩ ኣነ ኣይክእሎን እየ እኮ እዮም ዝብሉ ዘለዉ እዞም ትግራይ ኢና ምስ ትግራይ ሓግዙና ዝብሉ ዘለዉ እኮ ኢዶም እዮም ሂቦም። ንዝመፅእ ነዚ ስርዓት ኣይንቕይሮን ኢና፣ ተፀጊዕና ኢና ንገብሮ። ኩሉ ረሲዖሞ። እዛ ናይ ትማሊ ናይ ባድመ ናይ ትግራይ ረሲዖማ። ሕጂ እዚ እንታይ እዩ? ዌል ርክብ የብልናን ኣይንተሓሓዝን ኢና ዘለና። ሕጂ ኣነ እንታይ በሃለት እየ? እወ እቲ ዘረባ ኩሉ መምህር ተዘረብካዮ ዘረባ እዩ። ግን ከም ባይቶ ክንከውን እንድሕር ኮይንና ነጥብታት እንዳምፃና ክንድርቢ ኣለና። በዚ ንጋባእ ክንብላ። እወ ብዙሕ ዝንፊ ዘረባ ኣሎ፣ ብዙሕ ምፅራፍ ኣሎ። ግን ከምዛ ዘለናያ እንድሕር ኬድና እዛ ርኢኹማ ኢኹም እዛ ንኣክል ንጋባእሲ ክንደይ ዓመት ገይራ እያ። ሕጂ ከዓ ካልኣይቲ ኢሳያስ ይደፍእ ኣሎ፣ ኣብስ ይደፍእ ኣሎ። ክትምለስ እያ፣ እታ ንደመራለን ክትመፅእ እያ። ናብኣ ክነልግስ ኢና። ሕጂ ኮምፕሊትሊ እቶም ንቃወም ስፋሕ ንብል ኣለና። ሽዑ እንታይ ኮይንና? ሕጂ ፋሕ ኢልና እንታይ ጌርና መሲልኩም? ከይተረድኣና ነቲ ናይ ደጋፋይ ኣሰልጢናዮ ብዘይ ልብና። ምክንያቱ ነታ ሓንቲ ነጥቢ ኣይትንክፍዎን ኢኹም ሰራዊትና፣ ኣይትንክፍዎን ኢኹም ኢና ንብል ዘለና። ነቶም ዝብሉ ዘለዉ ሲ ክንመልሶም ኣይንፍትንን ኣለና። ሕጂ ባይቶ እንድሕር ተገይሩ እዩ ዝምለሱ። ሕጂ ነዚኣ ናይ ባይቶ ብዙሕ ኣይፈልጥን እየ። ኣብዚ ርእሰይ ዝመፀኒ እየ ዝነግረኩም ዘለኹ። ከም ዝግብኦ ጌርና ሲ እዚ ክስታይና ዝፍንጣሕ ዘሎ እዚ እሞ ኣብዚ ባይቶ እዚ ንጀምሮ ንሕና እየ በሃሊት እየ ኣነ። እዚ ዝብል ዘሎ ነጥቢ ሲ ከመይ ጌርና ክንመልሶ ንኽእል ነቲ ተቃዋማይ ሓይሊ ናብ ኢድና? ሕጂ ክንደይ ዓመት ተቃዊሞም፣ ክንደይ ዓመት ኣብየት ኢሎም፣ ክንደይ ዝሰርሑ ሕጂ ትግራይ ይብሉ ኣለዉ። እዚ እቲ ናተይ ሓሳብ። ሓንቲ ነገር ክብለኩም ዝደሊ ካባይ ኩልኩም ካባይ ክስታይ ዝኾነ እንተኣሽሙ ኣለኩም ኣድቫንስ ዝኾነ ብናይ ፖለቲካ መልክዕ ድዩ ዋላ በቲ ናይ ሕጊ ናይ ዓድና ድዩ ካባይ ንላዕሊ ስለ ትፈልጡ ኣነ እዚኣ ሓሳበይ፣ በዚኣ እንተኣሽሙ ገብር ይዓፁ ማለት እዩ። ኦኬ ሳባ፣ ፅቡቅ ኢኺ ተዛሪብኪ። ከመይ ጌርና እቲ ንጋባእ ኢልና ዝተበገስናሉ እቲ ቃልሲ ከይተጋብአ ከፍርዮ ዝኽእል ጭቡጥ ነገር የለን። እሞ ንጋባእ ከም ንጋባእ እንታይ ክዋሳእ ይግብኦ ናብ ተግባራዊ ስጉምቲ ገፁ ክምራሕ ክኽእል ምእንቲ ክትብል ዘለኺ። ሶ ኣብቲ ዝሓለፈ ገለፃና እቲ ግደና ክንፃወት ድልዋት ኢና። ንጋባእ ተርኡ ክፃወት ድልው እዩ። ንተበጊሱ ዘሎ ናይ ምትሕቁቃፍ በዚ ሓሙሽተ ሽዱሽተ በቲ ከምኡ ዝኸይድ ዘሎ ነመግሶ ኢልና ከም ንጋባእ፣ ግን እኹል ኣይኮነን። ናብ ዝለዓለ ደረጃ ምድሓን ሃገር ምእንቲ ክብፃሕ ዝያዳ ምጥርናፍ ክሓትት እዩ ኢና ኢልና። ስለዚ ኣብቲ መስርሕ ንሕና ከም ህዝባዊ ፖለቲካዊ ምንቅስቃስ ፖለቲካዊ ውድብ ኣይኮናን። ንኩሉ ግን ክጥርነፈሉ ብዝኽእል መገዲ ተራና እንታይ ክኸውን ይግባእ፣ ምስ ከቕልቡ ዝኽእሉ፣ ምስ ክቕበሉ ዝኽእሉ ምንቅስቃሳት፣ ፖለቲካዊ ውድባት ናብኡ ክመርሓና ብዝኽእል ኣገባብ ቃልሲ ክንሳተፍ ድልዋት ኢና። ኣብ ዝኾነ እዋን ከዓ ክንቅፅል ንኽእል ኢና ማለት እዩ። We hope ብከምኡ ደረጃ ክትርድእዮ ንሕጂ። ኣኸዓ ዕቑባይ ሓፍ ኣቢልካ ዶ ነርካ? እወ። እወ፣ ኣቢለ ነይረ። ቀፅል። ኦኬ፣ I think ብሪፍ ዝኾነት ሓፈሻዊት መግለፂት እያ ነይራ። ብዙሕ ዝውሰኽን ዝጎድል ነገር ዘለዎ መሲሉ ኣይስምዐንን እዩ። ብመሰረቱ እታ ንጋባእ ትብል፣ ዋላ እታ መጀመርያ ክትፍጠር ከላ እታ ቃል እውን ዓባይ ትርጉም ዘለዋ እንድያ። ከምዚ ከዓ ክንፈ ዝበሎ ናይ ዓዲ ካብ ቀደም ካብ ጥንቲ ጀሚሩ ህዝብና፣ ዓድና፣ ባይቶና ዝኸዶ ዝነበረ ምግባእ ስለ ዝኾነ፣ ፅብቕቲ ቃል እያ። መሰረቱ ክጅምር ከላ ትሒዛ፣ እቲ ዕላማ እውን ፅቡቕ እዩ። እቲ ዝኸ ዝነበረ እውን መስርሑ እውን ምናልባት ይጋባእ ጥራሕ ዘይኮነ፣ እቲ ካሊእ ኩሉ ምንቅስቃሳት እውን ናብ ሓደ ነጥቢ ስለ ዘይመፀ፣ ከምቲ ዝበልካዮ ኣይመፀን እምበር፣ ብሽማን ብዕላማኣን እንታይ ይጋባእ ሲ ብጣዕሚ ኣገደሳይታት ዝጠቀስካዮ ከዓ ንሱ እዩ ማለት እዩ። ኣነ ክደግሞ ይደሊ እቲ ክንፈ ዝበሎ፣ እስኻ ዝበልካዮ፣ ዋላ ሰባ ዝበለቶ። ሓንቲ ግን ኣብታ ነጥቢ እንታይ ጠቂስካ ነርካ? ይጋባእ ሲ ዋላ እቲ ፍትሒ ምስ መፀ፣ ስርዓት ምስ መፀ፣ ዋላ ምስ ተገምጠለ፣ እቲ ንደልዮ ነገር ምስ መፀ እውን እቲ ምግባእ ቀፃሊ እዩ ክኸውን ትብል ኣገዳሲ ነጥቢ ናይ ሎሚ ምሸት ካብ ጠቀስካያ ነይራ። ብሓቂ ከዓ እያ። ምክንያቱ ሕጂ ስርዓት ተገምጢሉ እውን ወላ ወዲቁ እውን እንታይ ስርዓት ከም ዝመፅእ እውን ኣይንፈልጥ ኢና። ወላ እቶም ተቃወምቲ ውድባት ዝበሃሉ ስልጣን ዝሓዙ እውን ካብ ዘሎ ስርዓት ክገዱ ይኽእሉ፣ ክሕሹ ይኽእሉ፣ ኣይመፅና። ስለዚ እቲ ምግባእ ሲ ንመዋእል ቀፃሊ ዝኾነ ህይወት ዘለዎ ሃገር ንምዕራይ፣ መሰል ህዝቢ ንምሕላው ዝጠቅም ስለ ዝኾነ፣ እቲ ምግባእ ብሓቂ ቀፃሊ ዝኾነ ነገር እዩ። ኣብ መዋእላት ዝኸይድ ስለ ዝኾነ ኣገዳሲ እቲ ምግባእ፣ እቲ ዕላምኡን እቲ ተግባራቱን ቀፃልነትን ክህሉ ስለ ዝኾነ ንዓ ክጠቅስ ስለ ዝደለኹ እየ። ስለዚ እዚኣ ወዲአ ኣለኹ። ቀኒየለይ። ኣነ እውን ከምቲ ክፍለ ዝበሎ ቅልጥፍ ኢለ ክገድድ እየ። ስለዚ የቐኒየለይ። Thank you ኣኸዓየ። ስለዚ ካሊእ ርእይቶ ወይ እውን ሕቶ እንተሊኩም ነቕርብ። ሃሎ። ኦኬ ዳዊት። መርሓባ ኩልኹም ጀማዓ፣ ከመይ ኣምሲኹም? ከመይ ቀኒኹም? ደሓን ኢና፣ ከመይ ቀኒኻ? ግርም ኣለኹ፣ ግርም ቀኔ። እዚ ኩሉ ክትብሎ ዝፀናሕኩም ኩሉ ካብ መምህር ዘሩ ጀሚርካ ኩሎም እዞም ብፆትና ብጣዕሚ ዝብላዕ ዘረባ እዩ፣ ኣገዳሲ እዩ። ዝያዳ ጠቕሳ ከይጠቐስኳ ዝሓልፍ ኣብዛ ናይ ሕጂ ሕራይ ዝበላ እቲ ንጋባእ ቀፃሊ ምዃን ክኸውን እዩ። ኣገዳሲ እዩ ከዓ። ስለምንታይ ንሕና እዚ ባህልና ጥዋዕዋዕ ኣቢልዎ ዘሎ ፅሉል ሰብኣይ ንዕኡ ምስ ንትክእ እቲ ባህልና ከዓ ኣብ ባህልና ክንምለስ ኢና ማለት እዩ። ባህልና ከዓ ዝፀንሐ እዩ። ምግባእ ኣብ ዝኾነ ኣብ ዓድታትና እንተዳሪኹሞ መጋባእያ ቦታ ኣሎ። ኣብ ዝኾነ ዓዲ ዝኾነ ወረዳ ናይ ወረዳ መጋባእያ ኣሎ። እዚ ንምንታይ እዩ? ኩሉ ግዜ ነቲ ዝኾነ ነገር ኣብ ውሽጦም ክፍጠር ዝኽእል ዘይምስምዓት ወይ ዝኾነ ሕፅረታት ወይ ከዓ ዝኾነ ኣድላይ ነገራት ንዝርከብ ነዚ ጉዳይ እዚ ኩሉ እንተ ብወረዳ ኮይኑ እንተ ብዓዲ ኮይኑ ንክትፈትሖ ትጋባኣሉ። ተጋቢእካ ከዓ ንዑ ዝኸውን ሽማግለ ኣውፂኻ ተዓርቀሉ ማለት እዩ። ንሕና ሕጂ ከም ንጋባእ እዚ እዩ ተገይሩ ማለት እዩ። እቲ ንጋባእ ከዓ ካብቲ ባህሊ ተበገሰ ስለ ዝኾነ ናብኡ ኢና ክንቅፅል ማለት እዩ። ስለዚ ሲ ብጣዕሚ ኣገዳሲ እዩ እቲ ምግባእ። ንሕና ናይ ምሽምጋል፣ ናይ ምምሃር፣ ናይ እቲ ዘሎ ድኽመታትና እንታይ ይበሃል ጌርና፣ ከመይ ጌርና ሓደ ህዝቢ ሓደ ዕላማ ዘለዎ ናብቲ ዕላምኡ ኣተኪሩ ጥራሕ ክኸይድ ከም ዘለዎ። ፖለቲካ ሜላ ደኣ እምበሪ ፖለቲካ ዕላማ ኣይኮነን። ስለዚ ኩሉ ግዜ ኣብ ዕላማና ነተኩር። ዕላማና ኣብዚ ሰዓት እዚ እንታይ እዩ እንተ ደኣ ኢልና፣ እቲ ቀንዲ ሃገርና ምድሓን ጥራሕ እዩ። ናይ ሃገር ምድሓን እዩ። ፍትሒ ይኹን ካሊእ ይኹን ኣገዳሲ እንድዩ፣ ግን እቲ ፍትሒ ሃገርና ምስ ሓዝና ጥራሕ እዩ። ሃገርና ምስ ኣውሓስና ጥራሕ እዩ። ሕጂ እቲ ኩሉ ዕማምና፣ እተን ኩለን ውድባት ዘለዋ፣ ዘዝኾነ ፖለቲካዊ ኣረኣእያ ክህልወን ይኽእል። እሱ ከዓ መለለይኤን ደኣ እምበሪ መንነተን ኣይኮነን። ስለዚ ንሕና እቲ ፖለቲካ ከም መንነትና ጌርና ንወስዶ ኣለና። እቲ ኣብኡ ኢና እንታይ ይበሃል ንገብር፣ እቲ ባጋቲ ናይ ይጋባእ ዓላማ ድማ እዞም ኩለን እዚአን ፖለቲካ ፋሕፋሕ ኢለን ዘለዋ እንታይ ይበሃላት ኣብ ሓደ መፅአን ከመይ ገይረን መኣዲ እቲ መኣደን ክወዳደራሉ ክመራረፃሉ ዝኽእላ መኣዲ ናይ ምፍጣር ሃገረን ናይ ምድሓን ግደ ክፃወታ ክኽእላ ኣለወን። ስለዚ ንዕኡ ንምሽምጋል ኢና ዝብል እምነት እዩ ዘለኒ ኣብ ንጋባእ። እዚ ምግባእ ድማ ፅባሕ ንግሆ ብሰላምን ፍትሕን ክንነብር እንተ ኮይና ልክዕ ከምቲ ቦታትና ዝነበርዎ ክሳብ እዚ ዘብፅሑና ከምኡ ክንቅፅል እንተ ኮይና ኣብ ባህልና ተመሊስና ንጋባእ ክቕፅል እዩ ማለት እየ። ብዝያዳ ግን ኣብዚኣ ሓንቲ ሕቶ ክሓተካ ደሊ ሓንቲ ነገር ኣላ፣ ዘርኡ። ምስዚ ሳባ ክትብሎ ዝፀንሐት፣ ዘርኡ ጥራሕ ዘይኮነ ዋላ ኣብዚ ገዛ ዘለኹም በላሕቲ ኣለኹም እውን ክትምልሱለይ ትኽእሉ። ኣብዚ ሎም ቅነ ዝግበር ዘሎ እዚ ስኢልካ ዘረባታት ናይ ስትራቴጂካዊ ዝምድና ጌርና ምስ ትግራይ ዶ ምስ ገለመለ ዝበሃል ዘሎ ነገራት፣ እንተ ክንወቕሶ፣ እንተ ክንቅበሎ፣ እንተ ዘይክንቅበሎ፣ ኩሉ ግዜ እቲ ልፍንቲ ዝበሃል፣ ኣብኡ ክትገልጸለይ ደልየ፣ ክሓተካ ደልየ ማለት እዩ። ንሱ ድማ ልፍንቲ ጽቡቕ እንድዩ፣ ምስ ዝኾነ ልፍንቲ ክትገብር ኣገዳሲ እዩ። ግን እቲ ልፍንትኻ እትገብሮ ኩሉ ግዜ፣ ልፍንቲ ክበሃል ከሎ ክልተ ዓይነት ልፍንቲ እዩ ዘሎ። ሓደ ኣሎ ስትራቴጂካዊ ልፍንቲ ዝበሃል ኣሎ። እቲ ሓደ ድማ ምሕዝነታዊ ወይ ከዓ ሜላዊ ልፍንቲ ዝበሃል ኣሎ። ስለዚ ኣብዚ ሰዓት እዚ ፍልልይ ናይዚ ዝፈልጥ እቲ ኣለዉ፣ በቲ ደደለኩም ዓቕሙ እንታይ እዩ እቲ ፍልልዩ? ናይ ምሕዝነት፣ ናይ ልፍንቲ፣ ናይ ሜላን ናይ ስትራቴጂካዊ ልፍንትን ፍልልዩ እንታይ እዩ? እንታይ እንታይ ከ ከማልእ ኣለዎ? እዚአን ከተብርሃልና እንተኽኢልካ ወይ ኣብዚ ገዛ ዘለዉ ኩሉ ከብርሃለይ ተዛምዱ። ግርም፣ ኣነ ሓፂር and specific ብዝኾነ መገዲ ክምልሶ ደሊ። ፅቡቕ ሕቶ ኢኻ ኣልዒልካ። ምስ ኩንነትና፣ ናይ ሕጂ ኩንነትና፣ ኩንነት ሃገርና ንህዝብና ዝተተሓሓዘ እዩ። እንታይ እዩ ስትራቴጂካዊ ዝምድና? ወይ ስትራቴጂካዊ ዝምድና እንታይ ማለት እዩ? ሜላዊ ኸ? ዝብል ሕቶታት። ሓደ፣ ምስ መን እዩ እቲ ስትራቴጂካዊ ዝምድና ዝብል ኣልዒልካ ኣለኻ። ግን ንቕድም፣ ስትራቴጂካዊ ዝምድና ማለት እንታይ ማለት እዩ? ሜላዊ ኸ? ስትራቴጂ ማለት ንባዕሉ እንታይ ማለት እዩ? ስትራቴጂ ማለት ብዛዕባ ሓደ ክትበጽሖ እትደሊ ጭሙት ዕላማ ምምዳብ ማለት እዩ። ኣብ መወዳእታ ክትበጽሖ እትደሊ ጭሙት ዕላማ እዩ። እዚ ከተተግብሮ እትምድብ ጭሙት ዕላማ ከመይ ጌርካ ተተግብሮ? ኣብ ውሽጡ ሜላታት ወይ ከዓ ታክቲክስ ትጥቀም ማለት እዩ። ሕጂ እቲ ስትራቴጂን እቲ ታክቲክን ተነፃፂሉ ክረአ ኣይክእልን። ስለምንታይ እንተልና፣ እቲ ስትራቴጂ፣ እቲ ጭሙት ዕላማ ክትሃርሞ ኣዳሊኻዮ ዘለኻ ኣብኡ ንምብፃሕ እትጥቀመሉ ስፐሲፊክ ዝኾኑ ኦፕሬሽንስ እዮም እቶም ታክቲክስ ዝበሃሉ። ስለዚ ስትራቴጂ ብዘይ ታክቲክ ክኸይድ ኣይክእልን እዩ። እቲ ታክቲክ ከዓ ብዘይ ስትራቴጂ ክኸይድ ኣይክእልን እዩ። መዐወቲኡ ምኽንያት የብሉን ስትራቴጂ እንተ ደኣ ሜላ ዘየሎ ኮይኑ። ሜላ ጥራሕ እንድሕር ኮይኑ ከዓ እንታይ ስትራቴጂ ክሃርም እዩ እሞ እቲ ታክቲክስ ክትጥቀም። ስለዚ ክልቲኡ ተተሓሒዙ ዝኸይድ ነገር እሞ ሕጂ ኣብቲ ጉዳይና ክንመፅእ፣ ስትራቴጂካዊ ዝምድና ክንገብር ምስ ወይ ጌርና ምስ ህወሓት ክበሃል እንከሎ እቲ ጭሙት ዕላማ እንታይ እዩ? ስትራቴጂካዊ ዝምድና እንታይ እቲ ክበፅሖ ዝድለ? ብወገነይ ነፂሮም ዘቐመጥዎ የለን። ነፂሮም ዘቐመጥዎ የለን። እዚ እዩ እቲ ስትራቴጂ ናትና፣ እዚ ኢና ከነዕውት ኢሎም ዘቐመጥዎ የለን። ቀዳማይ ነገር ሓንቲ ሃገርን ሓንቲ ምምሕዳር ናይ ሓንቲ ሃገርን እዮም ምዃኑ ኣይረኣዮምን ኣሎ። I think ከም ሃገር ገይሮም ይርእይዋ ኣለዉ ንትግራይ፣ ሓደ ኣቺቭ ዘይኮነ ነገር ማለት እዩ። እዚ ኣብ ውሽጢ እቲ ቃልሲ ናይ ትግራይ እውን ናይ ባዕሉ ውሽጣዊ ፍልልያት ዘለዎ ጉዳይ ስለ ዝኾነ ኣብ ምንታይ ኮይንካ ኢኻ እታ ኣብ ውሽጢ ሓንቲ ሃገር ምስታ ኣብ ውሽጢ ሓንቲ ሃገር ዘላ ምምሕዳር ስትራቴጂካዊ ዝምድና ክገብር እትብል? እንታይ ከ እዩ እቲ ፋይናል ኤንድ፣ እቲ ናይ መወዳእታ ክትበፅሖ እትደሊ ስትራቴጂካዊ ዕላማ? ግሉፅ ኣይኮነን። ስለዚ ብወገነይ ክብሎ ዝኽእል ኣነ ዝሰርሓሉ መገዲ የለን። ወላ ካብ ኤርትራ እውን እንተኾነ፣ ብፍላይ ከዓ ካብቲ ተቃውሞ እንተኾነ፣ ኣየናይ ክንደየናይ ፍንጫል ናቱ እዩ እቲ ብስትራቴጂ ምስ ህወሓት ክሰርሕ ዝደሊ? ንሕና ንህወሓት ከም ውድብ፣ ፖለቲካዊ ውድብ ኢና ንፈልጦ። ፖለቲካዊ ውድብ ኣብ ውሽጢ ሓንቲ ምምሕዳር ናይ ኢትዮጵያ፣ እሳ ከዓ ትግራይ። ሕጂ እቲ ህዝብታት ኤርትራን ትግራይን ኣይኮንኩን ዘልዕል ዘለኹ። ክልተ ፖለቲካዊ ዝምድናታት ናይ ክልተ ፖለቲካዊ ውድባት እየ ዘልዕል ዘለኹ ኣነ። ስለ ዝኾነ ናበይ ገፁ እዩ ንባዕሉ ዋላ ብንኡስ ደረጃ እንተሪኢኻዮ ሲ ንፁር ኣይኮነን። ኣነ ዘይፈልጦ ወይ ዘይበፃሕክዎ እዚ እዩ እቲ ስትራቴጂካዊ ዕላማ ዝብል የለን። ከምኡ እንተኾይኑ ሚዛንና ከነቕርብ ንኽእል። እንተ ብዓንዳ ርእሱ ግን ብኸምዚ ክሰርሕ ዝኽእል የለን። ሓደ ስትራቴጂካዊ ዕላማ ክህሉ ኣይክእልን እዩ ኣብ መንጎ ዘን ሓንቲ ሃገርን ሓንቲ ምምሕዳር ናይ ኢትዮጵያን፣ ብፍላይ ከዓ ህወሓት ኣብ ውሽጣ ከዓ ዝተፈላለየ ኣረኣእያታት ዝሓቆፈትን። መሊሰልካ ክኸውን ተስፋ እገብር። ካሊእ ተወሳኺ ርእይቶ ዝህብ ተደለዩ፣ እወ መሊስካለይ፣ ብጣዕሚ ፅብቕቲ መልሲ። ግን ኣብዚኣ ሓንቲ ዘይሰማዓላ ነገር ተዳሃልያ፣ ስትራቴጂካዊ ልፍንትን ሜላዊ ልፍንትን ተተሓሒዙ ዝኸይድ ዝብል ንሳ ኣይሰማዓላን። ሰምታንሰ ካብቲ መጀመርያ መሊስካያ ኢኻ፣ ስትራቴጂካዊ ኣብ ዕላማ ዘተኮረ፣ ኣብ ዕላማ ዝተኣሳሰረ እዩ። እቲ ሜላዊ ግን ዝተፈላለየ ዕላማ ሃልዩካ ንግዚኡ ንሓደ ጸላኢኻ እንታይ ይበሃል ትገብሮ እዩ። ተሓጋጊዝካ ሜላዊ ስምምዕ ልፍንቲ ክትገብር ትኽእል። እዚ ልፍንቲ እዚ ኣብ ስትራቴጂኻ ዘይኣቱ እዩ ንግዚኡ ኢልካ። ከምዚ ንኣብነት ሻዕብያን ወያነን ዝገበሮ ንጀብሃ ክሃርሙ፣ ሕጂ ንሱ ሜላዊ ግን ድሓር ዳርጋ ውሽጣ ውሽጢ ተረኣኸዮ ከማን ኣብ ስትራቴጂካዊ ኣትዩ ማለት እዩ። ኣብ ስትራቴጂ ክንብል ከለና ስትራቴጂካዊ ስምምዕ ግን ኩሉ ግዜ እቶም ሓደ ዕላማ፣ ሓደ ናይ ሓባር ዕላማ ዘለዎም እሱ እዩ ስትራቴጂካዊ ዝምድና ዝግበር። ንሕና ምስ ትግራይ ምስ ወያነ ሓደ ዕላማ የብልናን፣ የብልናን። እሳም ዕላማ ኣለዎም። ናይ ትግራዮም ጉዳይ፣ ናይ ሓርነቶም ጉዳይ ይኹን ዋላ ናይ ነፃነቶም ጉዳይ ዘዕውትዎ። ንሕና ድማ ሃገርና ናይ ምድሓን፣ ነዚ ፅሉል ሰብኣይ እዚ ናይ ምውዳቕ ገሒፍና፣ ናህና ብህዝቢ ዝመፀት ነፃነት ብህዝባ ክትውነን ንቃለስ ኣለና ማለት እዩ። ስለዚ ዕላማና በበይኑ እዩ። ግን ሓደ ፀላኢና ኣለና። እሶም ኢሳያስ ይቕጥቅጠና ኣሎ ይብሉ ኣለዉ። ንዓና ከዓ ኢሳያስ ክሳብ ከምዚ ረሚስና ኣሎ። ስለዚ ነዚ ሓይሊ እዚ ክነውፅኦ ንክንስዕሮ ሜላዊ ስምምዕ ክንገብር ንኽእል፣ ሜላዊ ምሕዝነት ክንገብር ንኽእል ሓደ ፀላኢ ስለ ዘለና። እንተ ንሕና ካብ ሜላዊ ሰጊርና ኣብ ስትራቴጂካዊ እንታይ ይበሃል ክንኣቱ ኮይና ግን ኩሉ ግዜ እንታይ ይኸውን ነገሩ ማለት እዩ። ከምዚ ቦታትና ዝብሎ ዘይሓሰብካ ረኸብሲ ኣይመርገም ምርቓ ዝበሃል ኣሎ። ንሕና ፅባሕ ንጎ ኣብ ዝተፈላለየ ዕላማ ዘለና ሲ ኣብ ስትራቴጂ ክንኣቱ ደይ ንዓይ ኣይተዋሓጠለይን። ስለዚ እቲ ስትራቴጂ ግን ሜላ ሲ በበይኑ እዩ። ሜላ ንሓደ ዕላማ፣ ዝተፈላለየ ዕላማ ዘለዎም ግን ሓደ ፀላኢ ዘለዎም ሜላዊ ስምምዕ ክትገብር ትኽእል፣ ሜላዊ ልፍንቲ ክትገብር ትኽእል። እቲ ስትራቴጂካዊ ግን ክልተኻ ሓደ ስትራቴጂ፣ ስትራቴጂ እኮ ከምቲ ዝበልካ ኣብቲ መጀመርያ ንፁር ዕላማ እዩ። ከተዕውቶ ትደሊ ዕላማኻ። ንሕና ኤርትራ ሃገርና ህዝባዊት ዝኾነት ሃገር፣ ብህዝባ እትመሓደር ሃገር ክትኮነልና ነፃነታ ኣውፂናያ ሲ ተሰሪቓ ኣላ ሕጂ። ሕጂ ንዑ እዩ ዕላማና። እሳቶም ናይ ወያነ ይኹን ናይ ትግራይ ሕቶ ድማ ካሊእ ሕቶ እዩ። ምስ ናህናስ ተፈላለዩ እዩ። ዝራፀም ኣይኹን ዳ እምበር ተፈላለዩ እዩ። ስለዚ ኣብዚ ሰዓት እዚ ስትራቴጂካዊ ስምምዕ ክትገብር ተዳ ኮንካ፣ ንሕና መጀመርያ ነገር ኣብዚ ሰዓት እዚ ሲ ገና እቲ መንነትና ንብሎ ከማን እቲ ዘዕወትናዮ ብክንደይ መስዋእቲ ዝመፀ ኣብ ኢድና የለን። እታ ሃገርና ንብላ ንሕና ኣብ ኢድና የላን። ኣብ ኢድና ኣለና። እዛ ኣብ ኢድና ዘየላ፣ ኣብ ኢድ ህዝቢ ዘየላ ሃገር ሲ፣ ህዝቢ ተሰዊኡ ዘምፃ ህዝቢ ኣብኡ ነምፃያ ኢና ንብል ዘለና። እሱ እቲ ስትራቴጂና፣ ቀንዲ ስትራቴጂና። ብህዝባ ትወነን፣ ብህዝባ ትመሓደር፣ ብፍትሒ ትመሓደር ኢና ንብል ዘለና። ንሳቶም ከዓ ካሊእ ኣለዎም። ብዛዕባ ትግራይ እዮም ዝሓልዩ እምበር ብዛዕባ ኤርትራ ኣይኮነን። ስለዚ ንሕና ስትራቴጂካዊ ስምምዕ ሲ ምስዚኣቶም ከመይ ኢና ክንገብር? ንዓይ እንድዒ ሜላዊ ስምምዕ ክንገብር ንኽእል ሓደ ፀላኢ ስለ ዘለና። ገና ሕጂ እውን ብሓፂር ኢዶም ሓፍ ዘበሉ ስለ ዘሎ ብሓፂር ክምልሳ ክፍትን እየ። ምክንያቱ እቲ ሜላዊ ዝብል፣ ስትራቴጂካዊ ዝብል፣ strategic alliance and tactical alliance ናብ ዝብል እንድሕሪ ማለትካ ኮይኑ፣ ሓደ ብዘይቲ ካሊእ ክሰርሕ ኣይክእልን። ሓደ እዚ ታክቲክ ነቲ ስትራቴጂ ዘቐመጥካዮ ጭሙት ስትራቴጂ ስፐሲፊክ ብዝኾነ መገዲ እናሰርሐ ኣብቲ ስትራቴጂ ክዕወት ዝሰርሕ እዩ። ስለዚ እዩ ተነፃፂሉ ኣይረአን እዩ ዝብለካ ዘለኹ። ብዓንዳ ርእሱ ግን ሓደ ስትራቴጂካሊ ዘራኽበና ወይ ዘራኽቦም እንታይ እዩ እዞም ሰባት እዚኦም? ከምቲ ዝበልካዮ ናይ ኤርትራውያን ዕላማ እዚ እዩ። ናይ ህወሓት ዕላማ ኸ እንታይ እዩ? ክሳብ ሕጂ እኮ ንዓይ ከም ኣነ ንፁር ኣይኮነን። ምክንያቱ ኣነ ከም ንትግራይ ከም ኣካል ሃገር ኢትዮጵያ ፌደሬትድ ዝኾነት ኣብ ፌደራላዊ ምምሕዳር ኢትዮጵያ ዘላ ኣካል ኢትዮጵያ ገይረ እየ ዝወስዳ። Because it hasn't proven otherwise። ካሊእ መግለፂ ዝተበፅሓሉ ደረጃ ስለ ዘየለ እዚ እዩ። ሕጂ እምበኣር እቲ ስትራቴጂካዊ ዝምድና ክህልወካ ዝኽእል ምስ መን እዩ ዝብል ሕቶ ሓደ ኣሎ። ካልኣይ ምስ ኢትዮጵያ ዲኻ ስትራቴጂካዊ ዝምድና ትገብር ዘለኻ? ኣነ ክሪኦ እንከለኹ ኢሳያስ ኣፈወርቂ ስትራቴጂካዊ ዝምድና ምስ ኢትዮጵያ ኣለዎ እየ ዝብል። ምክንያቱ ነጊሩና ስለ ዝኾነ። ስለዚ ንፁር ኣብ ዘይኮነ ኩነታት ስትራቴጂካዊ ዝምድና ምስ ውድብ ህወሓት እንታይ እዩ? ዲስፋንክሽናል ሕጂ ኣብዚ እዋን እዚ። ካልኣይ ስትራቴጂ ን ታክቲክ፣ ታክቲክ ኣብቲ ስትራቴጂ ንምብፃሕ ዝተመደቡ ዕዮታት እዮም። እቲ ሓደ ብዘይቲ ካሊእ ዕላማ ክሃርሞ ዝኽእል ነገር የለን። ፍፁም። ያ ኣነ እኳ እዚ ንስኩም ትዛረብዎ ዘለኹም ኣይኮንኩን ክዛረብ ደልየ፣ ግን ኣነ እንታይ ክብል ደልየ፣ እዚ ንጋባእ ውድብ እዩ፣ ግን ኣብ ስልጣን ክመፅእ ዝቃለስ ዘሎ ውድብ ኣይኮነን። እንታይ ደኣ ነቶም ኣብ ስልጣን ክመፁ ዝቃለሱ ዘለዉ ውድባት ወይ ኣብ ስልጣን ክንመፅእ እንደሊ ኢና ዝብሉ ዘለዉ ውድባት ከመይ ገይሩ ሓድነቶም የረጋግፀሎም ኢሉ ተበጊሱ ዘሎ ውድብ። ግን ቀዳም ቀዳም ዓርቢ ዓርቢ ኩሉ ግዜ ከም ኣርእስቲ እናተዛረብና ነዊሕ ግዜ ከድና ኣለና። ክሳብ ሕጂ ግን ኣብ ግብሪ ዝገበርናዮ ነገር የለን። ንኣብነት እንታይ እዩ እዚ ንጋባእ ኢሎም ነዝሓቱኒ ሰባት ኣነ ኣብ ቶሮንቶ መግለፂ ይህብ እሞ ዝመፅእ ዘሎ ዓርቢ ወይ ከዓ ዝመፅእ ዘሎ ቀዳም ነየነይቲ ውድብ ኢኹም ኣምፂኹም ከተዛርቡ ትብል ሕቶ እግሪ እግራ ትመፀኒ። ስለዚ እንታይ ክብል ደልየ ኣነ ካብ ሱቕ ኢልና ኣብዝን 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 ክንዛረብ ንውዕል ንሕና ጉዳይ ኢትዮጵያ ጉዳይ ትግራይ ናቶም ጉዳይ እዩ፣ ንሕና ኣይምልከተናን። እቶም ብኦም ዝዛረቡ ዘለዉ ከማን የጉህዩና ኣለዉ፣ ምሽ ንሕና ክንዛረበሉ። ስለዚ ኣነ እንታይ ክብል ደልየ ዘለኹ ሓደ ነዚ ናትና ምንቅስቃስ ነዕብዮ፣ ነዕብዮ ምስተን ኣብ ሙሉእ ዓለም ዝወዳደራን ዝንቀሳቐሳን ዘለዋ ማስ ሚድያስ ነወዳድሮ። ነዚ ንክንገብር እንታይ ክንገብር ኣለና ኢልና ኣብ ሓፂር ግዜ ተዘራሪብና ውሳኔ ወሲንና ኣብ ግብሪ ንተርጉሞ፣ ነዕብዮ። ምስኣ ክትከይድ ዘለዋ ድማ ብሓንቲ ውድብ ንጀምር። ካብዘን ውድባት ኣለዋ ዝበሃላ ብሓንቲ ውድብ ንጀምር። ኣምፂና ኣብዚ ናህና ፈነዋ ብሕቶን መልስን መልክዕ ነቕርቦም፣ ነዛርቦም። ተመሊስና ድማ ኣብ ሰሙና ዲና ኣብ ክልተ ሰሙና ድማ ነታ ሓንቲ ውድብ ከዓ ነምፅኣ። እዚ ንግበር እምበር ክንዛረብ ጥራይ ከምኡ ኢልና እንድሕር ክንነብር ኮይና ኣብ ዝኾነ ይኹን ቦታ ክንበፅሕ ኣይኮና። ስለዚ ሓንቲ ወይ ቁሩብ ጥቕስ ኣቢልካ ዝሓለፍካ እቲ ቁጠባዊ ሕቶ ንፍታሕ እዮ። መደባት ኣውፂና እውን እዝን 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 ክግበር ኣለዎ ንበል። ኣብ ርእሲኡ ድማ ነተን ውድባት ንፀዋዓየን፣ በብሓደ ንፀዋዓየን፣ ነዛርበን። ንኣብነት ሕጂ እዛ ክትጥቀስ ዝፀንሐት ሕጂ ምስ ዳዊትን ንስኻን ክዛረቡላ ዝፀናሕኩ መን እዮም ምስ ትግራይ ልፍንቲ ክገብሩ ዝደልዩ ዘለዉ? ድሕሪ ንፈልጦም ኮይና ንፀዋዓዮም። ስለምንታይ ኢኹም ምስ ትግራይ ልፍንቲ ክትገብሩ ደሊኹም ዘለኹም? ምስተን ካልኦት ውድባት ዘይትላፈኑ፣ ምስተን ካልኦት ውድባት ዘይትሰምሩ፣ እንታይ እዩ ፍልልይኩም ኢልና እዚ ነዚ ምንቅስቃስ ሽሙ ዓብዪ እዩ። ከምቲ ዓንተ ኣኻዓየን ምንኻ ትብሎን ዕቑባይን ክብልዎ ዝፀንሑ እቲ ሽም ንባዕሉ ዓብዪ እዩ። ከጋብእ ዝተበገሰ ውድብ እዩ። ከጋብእ ንመን? ነዞም ኩሎም በብሸነኾም ነናቶም መግለፂ ሂቦም ፅባሕ ንግሆ እዞም ምስ ትግራይ እና ገለ ክንብሎም ዘለና ከም ገለ ኢሎም ነዚ ሰብኣይ ኣልጊሶም ብረት ኣልዒሎም እኮ ነተን ካልኦት ውድባት ክወቅዕወን እዩ። እዚ ከይፍጠር ስለ ንቃለስ ዘለና እዚ ኣብ ግብሪ ንተርጉሞ፣ ናይ ግብሪ ሰባት ንኹን። ሓለፈ ቀዳም ንክስቶ ፀዊዕና ምስ ክስቶ ተዘራሪብና። እታ ትመፅእ ዘላ ቀዳም ድማ ንክስቶ ፀዊዕና ምስ ክስቶ ተዘራሪብና እንዳበልና እዚ ነቀራርበን ነተን ውድባት። ግዜ ይኸይድ ኣሎ። እቶም መንእሰያት ንብሎም ዘለና እኮ ይኣድጉ ኣለዉ፣ ይኣድጉ ኣለዉ። ንሕና ኣቦሓጎታት ንኾን ኣለና፣ እሶም ኣቦታት ይኾኑ ኣለዉ። ስለዚ ፀኒሕና ናበይና ክንመፅእ፣ ናብቶም ደቂ ደቅና ከዓ ከመይ ጌርና ንዓቶም ኦርጋናይዝ ንገብሮም ኢና ክንብል እሞ፣ ስለዚ ሲ ነቲ ንብሎ ኣብ ግብሪ ንተርጉሞ፣ ዝጎደለ ነገር ንመልእ። እንታይ እዩ ግቡእና ንሕና ንገብሮ ክነዕብዮ ነዚ ውድብካ ተዘራሪብና ኣብ ግብሪ ንተርጉሞ ባህላ እየ። ግርም፣ ፅቡቅ ርእይቶ እዩ። ግን ኣብኡ ቁሩብ ክእርመካ ዝደሊ እንታይ፣ ንሕና ከም ንጋባእ ፖለቲካዊ ውድብ ኣይኮንናን። ድሓር ደኣ ገሊፅካዮ እምበር ንሕና ፖለቲካዊ ውድብ ኣይኮንናን። ውድብ ኢና ዝበልኩ። ህዝባዊ ፖለቲካዊ ምንቅስቃስ ኢና። ክንከውን እንከለና ብዕላማታትና ከዓ ከምቲ ትፈልጥዎ ንፁር እዩ። እንታይ ክንገብር እዩ ዘለና ንህዝባዊ ጉዳይ ከነዕውት ስለዝኾነ ብኡ ንኸይድ ኣለና። እዛ ዘቕረብካያ ነጥቢ ቅብልቲ እያ። ንሕና ናብ ተግባር ምእንቲ ክንትርጉሞ ነቲ መደባት ናይ ንጋባእ እተን ክቀራረባ ኣለዋ እንብለን ውድባት ይኾና፣ ምንቅስቃሳት ይኾና፣ ናይ ማሕበራት ይኾና፣ እናፀዋዕና ንዘራርበን። ቅርቡነተን እንታይ እዩ፣ ክሳዕ ኣበይ ደረጃ ከይኸዳ ኣለዋ ንፍለጥ ትብል ፅብቕቲ ርእይቶ እያ። ናብኡ ገፅና ከዓ ክንከይድ እዩ ሆፕፉሊ። ናይ ሎሚ መደብና ኣብዚ ንፍፅም። ዝኽሪ ነቶም ምእንታና ዝወደቑ ሰማእታትና።